በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በክርስቶስ ክርስቲያን ተባልኩም ደቂ እግዚአብሔር ናማ አምላክ ወላዲተ አምላክ ና ቃል ኪዳን ውልዳት ቤተሰብ ገዛ አብርሃም ከመይ ጸኒሕካቱም አሜን። ልዑለ ባህሪ እግዚአብሔር አምላክና ስሙ ዝተመስገነ ይኹን። ብዝሓለፈ ምስ መጋቤ ሐዲስ መምህር ሄኖክ ብዛዕባ አንሕናን ካቶሊክን ሓደ ዲና ብዝብል ብተወሳኺ እንደገና ምስ እምነት ዘይመስለኒ መውስቦ ምፍጻም ብልብል ሰፊሕ አስተምሮ ሂቦም እዮም። ብዙሕ ሰብ ተማሂሩሉ እዩ ይቐጽሉና ላበለ እዩ መምህር። ከዚ እንደገና ሎማዓንቲ ኣብ ሓዳሪና ሎማዓንቲ መሰረት ጌርና ንነጋገር። መወዳእታ ግን ናሕልፈልኩም መልእኽቲ እንዮ። ኣብ መወዳእታ ተጸበይና ኢኹም መምህር ደጊመን ኳዕ ደሕና መጹ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅዱስ እግዚአብሔር አምላክና ስሙ ዝኽበረን ተመስገነን ይኹን። أنا وان እግዚአብሔር ያክብረልኝ እንኳን ደህና ጸናሕኩም። በስመ እግዚአብሔር እንመላለሶ ሰዓት ጋሻኹም ጌርኩም ሐዚ ድማ እንደገና ንበል ሳልሳይ ጊዜ ጋሻ ኮይነ ተረኺበኒ እኹምን ኩልኹም ተመልከትን አሰናዳእትን ኩልኹም ድማ እንኳን ሰላም አረኸበና ክሪደል። አሚን አሚን። ከዚ ና ገዛ አብርሃም ተኸተልቲ መምህር ሓቂ ልምንጋር ንስሓ ቦለ ይደልዩ እዮም ልመኽሮም ልግስጾም ሃምለሎ ኮይኑ ሃይማኖቶም አጽኒዖም ክኸዱ ልገብሮም መምህር ላይ ደልዩ እዮም እና ናብዛሕትኡ ሕቶ ስላልኾነ ቀጻሊ ብተኸታታሊ ክነምጽኦም እዩ ልሕትና ኣሎቱ ተኸታልና ቶም ልጥይቁናለ ኣዚና ኢና ነመስግን። መምህር ለካዋና ሃምለ ይፍለዩ ቃልኣት ይምልና እዮም። ላፍትና መጀመርያ ጥያቄ ከኣተለኹ መምህር ከዚ ኣወዛጋቢ ኮይኑ እንዮ ኣነጋጋሪሲ ብስሩ ኣነስ ሓዳር ከእቲ ግድን ድዩ ልብለለ ወለ ደሞ መጽዩ ትርደና እያ ካብ ፍርሒ ልተላዕለት ኳላት ኹን ወይም ደሞ ካብ ጭንቂ ልተላዕለት ዋላት ኹን ሃምዚ ልጨነቆ ልገዳም ለኣቲ ዓይነት ከምንኩስ ሓሲቡ ለይኾነስ ዓለም ጨኒቃቱ ለኣቲ ዓይነት ሰብ እንዩና ሃምኡ ልጭነቕ እንዮ። ካልኣይ እንደገና ብስሩ ሓዳር መለኮታዊ ስርዓት ድዩ ድንወለ ሃምኡ ለልወዛገብ ሰብ እንዩና ሓዳር ልምንታይ ተሰሪዑ ተሓደ ተኻላይ እንደገና ብስሩ ሰብ ሓዳር ክገብር ግድን እንዲ መምህር ከም ቤተክርስቲያን አስተምሮ ታያቱል ቤተክርስቲያን ግርም ሓዝውን ደጊመ ተመልከቲ ወይ ድማ ተኸታተልትና ሓዋትና ወለድና ኣብ ርሑቕን ቀረባን ዘለው ንምክትታሎም ንሕቶኦም ንኩሉ ነገር ሰናይ ድሌቶምን ድጋፎምን ኣነ እውን በስመ እግዚአብሔር እናመስገንኩ ሰብ ክምህርቲ ኮይኑ ዝሰምዕ ሰብ እንተሃልዩ እዩ መምህር ዝበሃል ተምሃር እንተሃልዩ እዩ። ንሕና እኳ ክንድቲ ዝድለ ወይም ከምቲ ናይ ኣቦታትና ሞያ ሒዝና ንመጸደቐሉ ንኸብረሉ ወይ ስኢሉ ኣለና ኢልና ንምክሐሉ ሞያ ተዘይሓዝና ግን ካባና ንዘይተምሃረ ዕርዩ ወይ ድማ ዕርዩ መንገዲ ንዘይሓዘ ክንምህር ሓላፍነትና ግዴታና ክንዋፃእ ግድን እዩ። ብፍላይ ድማ ኣብ ደገ ዝነብር ማሕበረሰብና ገስጊሱ ቤተ ክርስቲያን ስዒሙ ኪዳን ኣውፂሑ መምህር ዝምሁሮ ቃል እግዚኣብሔር ሰሚዑ ገዝኡ ልክምለስ ዕድል ዘይረኸበ ብጣዕሚ እዚ ከዚ ንሕና እነመሓላለፎ ተስፋ እዩ ኢልና ኢና ካልእ ኣይኮነ ሓቂ ብጣዕሚ በተለይ ችግሩ ተስፋ እዚ እዩ። ዓድና ብሰንኪ ድኽነትና ብሰንኪ ዘይምስማዕማዕና ብሰንኪ ዝተፈላለዩ ፀገማትና ብዙሕ ወገንና ካብ ዓዱ እናወፀ ኣብዚ ዓመት እዚ እኳስ ክንደይ ሰብ ወፂኡ ይኸውን መቸም እግዚኣብሔር ይፈልጦ ሕድሕድ ገዛ ይፈልጦ። ስለዚ ንሕና ከምቲ ቅዱስ ጳውሎስ ቅዱስ ጴጥሮስ ቅዱስ ዮሃንስ ለህዝቢ ዲያስፖራ ዝብል ቅዱስ ጴጥሮስ ተጠቂምዎ ንዝተበተነ ህዝቢ ኢሉ ቅዱስ ጳውሎስ ከምዚ ሕዚ ብማሕበራዊ ሚድያ ኣብ ዘይብፅሐሉ ሰዓት ብደብዳቤ ወይ ከዓ ብመልእክት እዩ ዝምህር ዝነበረ። ሕዚ እውን ወገናትና ኣብ ማንም ዓለም ይሃልው ታ ቅድስት እንኦም ቅድስት ቤተ ክርስቲያን ኩሉ ግዜ ስለ ዝናፍቅዋ ስለ ዝሃርፍዋ ጥብቕ ኢሎም ግዜ ሂቦም ብምክትታሎም እስካዕ መጨረሻ ርእዮም ተመልኪቶም ዝውሃብ ርእቶ ሓሳብ ርእቶ ብምሃቦም ሕቶ ብምቕራቦም ኩሉ ነገር ምክትታሎም ካብ ልቢ ንመስግኖም። ሕዚ እውን ምስጋና ይግባኣኩም ማለት ግን ብምክትታልኩም እዩ እምበር ዝተምሃርኩሞ ትምህርቲ ንዓኹም እዩ ዝጠቕመኩም ንዓኹም እዩ። ንሕና ካብ እግዚኣብሔር ዓስቡ እንተረኸብና እዩ ናይ ኣገልግሎትና ካሊእ ሰናይ ተግባር ብምጽዋት ብኻሊእ ውህብቶ ብኻሊእ ዘመግስ ወይም
እንኾርዐሉ ስራሕ ስለ ዘይብልና ተኣስተምህሮና ድኾን መንግስቲ እግዚአብሔር ተውርሰና ታልተሸከምናዮ ሓላፍነት እውን ኣብዚ ግዜ ኮይና ኣብቲ ዓብዪ ስም ተመዝጊብና ግን ድማ ነቲ ህዝቢ ኣብቲ ዘድለ ቦታ ስለ ዘይብፃሕናዮ ዕዳ ክመፀና እዩ ብምባል ብምሕሳብ ኢና እሞ በዚ ተገንዚብኩም ድማ ኩሉ ግዜ ክትከታተሉ መልእኽቲ ይመሓላለፍ። ስለዚ ኣነ እውን ዝለዓለ ምስጋና ኣለኒ ብሓቂ ብዚ ቃል ዓለም ካብ ልበይ ኣነ ህዝበይ ይፈቱ እየ ምእመናነ ይፈቱ እየ ካብ ልበይ ብስሩ ደንቢና ንፈልጥ። ስለዚ ካብዚ ምቕፃል ብዛዕባ ሓዳር ኣብ ዝሓለፈ ያው ከም ዝለዓልናዮ ንፅፅራዊ ነገር ተነጋገርና ነርና። እዚ ከዓ ሓዳር እንታይ እዩ ወይም ድማ ሓዳር ግዴታ ድዩ ሓዳር ካበይ ዝተሰርዐ እዩ ካበይ ዝተመሰረተ እዩ ኢልና እዮ። ሓዳር ብመሰረቱ ሰብ ይኮነን መስሪትዎ እግዚአብሔር እዩ ዝመስረቶ። ካብ ጥንቲ ኣዳም ትንርኢ ተለና ኣዳም ንሄዋን ኣልሻ ምፅዋ ዘይኮነስ እግዚአብሔር ሄዋን ንኣዳም ከም ተድልዮ ኢሉ ወዲ ሰብ በይኑ ክነብር ኣይፅብቆን። ስለዚ ግን ሓጋዚ ንግበርለቱ ቢፀ ዘይረድኦ ዘትረድኦ ዘይረድኦ ይብል ስሩ እውን ጥንቲ መፅሓፍ እትሕግዞ ኢሉ እውን ኣይፀዋዓን ብኣካሉ ካብ ኣካሉ ስለተረኸበት ንግበርለቱ ቢፀ ዘይረድኦ እዩ ዝብል። ዳሕራይ ካብ ዓፅሙ ፍላፅ ካብ ስግኡ ቁራፅ ፈጢሩ ድማ እንደገና ኣይድቃስ ኣይንቕሓት ኣብ ዘለሉ ሰዓት ካብ ኣካሉ ኣምፂኡ እንትወንተሎ ኣቦና ኣዳም ዛቲ ስጋ ምስጋየ ወዓፅም ዓፅሚ ለትኩነኒ ብእሲት እየ ኢልዋ። ዳሕራይ ድማ ካብ ጓልጓልካ ተወሊደ ከድሕነካ እየ ዝብል ተስፋ ንኣዳም ምስተነገሮ ከዓ ህይወትየ ይብላ ህይወተይ ኢልዋ። ማለት ሓደ ኣብቲ ሓዳር ውሽጢ ሰብ ኣብቲ ውሽጢ ህይወቱ ብዘይ ሓዳር ህይወት ጣዕሚ ስለ ዘይብሉ እዩ ምልኣት ስለ ዘይብሉ ህይወተይ ይብላ ነይሩ። ብፍላይ ህይወተይ ዝብላ ዝነበረ ኣብቲ መፅሓፍ ተፃሒፉ ከም ንረኽቦ ዘለና ኩሉ ግዜ ኣብ ዝንበብ ናይ ቅድስቲ ድንግል ማርያም ተኣምር ተባሂሉ ወይ ድማ መቅድም ተባሂሉ ኣብ መእተዊ ተባሂሉ ከም ዝንበብ ህይወተይ ይብላ ኣዳም ለብእሲቱ ኣእሚሮ ከመ ትወፅእ እግዝእትነ ማርያም ምሃውቅዮ ወእምከርሰ ብእሲቱ ይብላ እና ካብዚ ተላዒሉ ህይወተይ ይብላ። እዛ ትረድኦና ትሕግዞ ግን እንታይ ኣፈላለየ ዘይረድኦ ብደንብ እንዳክትራር ደለ ብፃይ ቢፅ ማለት ብፃይ ካልኣይ ማለት እዩ። ካልኣዩ ንፍጠረሉ ካልአይቱ ጥራሕ ዘይኮነስ ካልኣዩ ኢሉ እግዚአብሔር ብፆታ ድማ እንታይ ተባሂለ ኣንስታይ ብፆታ ኣንስታይ እያ ብባህርያ ብኣካላ ግን ኣዳም እያ። ኩላትና ደቂ ሰባት ናይ ዕለተ ዓርብ ናይ ኣዳም ጥንተ ተፈጥሮ ኣለና ሰብኣይና ሰበይትና ፆታ እዩ ዳሕራይ ካልኣይ መግለፂ ዝኾነ እምበር እቲ ባህሪ ተኣካል ኣዳማዊ ፍጥረት እዩ በቃ ኮይኑ ናይ ዕለተ ዓርቢ ሃይዋን ኩና ዕለተ ዓርቢ እያ ናይ ኣካል ኣዳም እያ ተረኺባ። በዚ ሰባት ብፆታ ኢና ንፍለ እምበር ብባህር ሓደ ኢና። ባህር ሰብኣይ ባህር ሰበይት ሓደ እዩ። ባህር ማለት ናቹራሊ እዩ ወይ ተፈጥሮ ማለት እዩ። ሰባት ፀባይን ባህርን ይተሓወሰና እዩ ሓደ ግዜ ተነጋገር ተለና ግን ከም ስነ መለኮት ኣስተምህሮን ከም ቅዱሳት መጽሓፍት ተነጋግራን ጠባይ ኮንዲሽን እዩ ባህሪ ድማ እንደገና ናቹራል እዩ። ስለዚ ጠባይ ዝቀያየር እምበር ባህሪ ኣይቀያየርን። በቃ ኣነስ ጠባይ ናባህር ለውጥ እንደ ኣምፅእ እንተተባሂለ ኣነ ወይ ብዕራይ ወይ ኢለ ገለ ኮንደኹ ማለት እዩ። ስለዚ ሰብነት ከምልቃቂ ባህሪ ግን ከመነጋግራ ጠባይ ባህሪ እናባልና ስለንሓዋውሶ ስኢልና ኩሉ ንጥቀሞ ንግልገሎ ኣለና እምበር ፈሊና እስክንናገር እንተኢልና ግን ጠባይ ማለት ክመሓየሽ ዝኽእል እዩ። ንኣብነት ቀሊል ተነይሩ ርጉዕ ክኸውን ይኽእል እዩ። ርጉዕ እንተነይሩ እውን ቀሊል ክኸውን ይኽእል እዩ። ሓሳቡ እንተነይሩ እርንብ ክኸውን እዩ። እርንብ እንተነይሩ እውን ገለ ነገር ክኸውን እንታይ ወዲ ጠባዊ ይበሃል። ኮራይ እኒኦ ሰብ ባህሪ ኣይኮነ እዩ ዝኽሪ ዘሎ ሰብኣዊ ባህሪማ ምን ሰብ እዩ። ኮራይ ዝገብሮ ዘሎ ጠባይ እዩ። ስለዚ ጠባይ ይበሃል እሱ ግን ባህሪ ጠባይ ተኪኡ ጠባይ እውን ባህሪ ተኪኡ እናተነገረ ተለሚዱ ኣሎ ይተሓዋወስ እዩ። ፈሊኻ ምንጋር ግን ባህሪ ማለት ግን ዓብይ ፀጋ እንታይ ስሙ ዘለዎ ማለት ተፈጥሮኣዊ ትሕዝቶ ዝሓዘ እዩ ማለት እዩ። ስለዚ ኣዳማዊ ባህሪ ኣብ ሄዋን ኣሎ። ስለዚ ብባህሪ ሰባት ሓደ ኢና፣ ብሰብኣዊ ክብሪ እውን ሓደ ኢና፣ ብፆታ ክልተ ኢና። ኣንስታይ ፆታ ተባኢታይ ፆታ ተባሂልና ከዓዚ ካብዚ ተላዒሉ ቢፅ ኢልዎ ብፃይ ማለት እዩ። ሕምታዚ
ኣብ ዝኾነ ማሕበረሰብና ወይ ድማ ኣብ ናይ ተጋደልቲ መፀውዕ ዘሎ ብፃይ ዝበሃል ቢፅ ካብ ዝብል ካብ ግእዝ ዝወሰድ እዩ። ብፃይ ማለት ቢፅ ማለት ካልኣይካ ማለት እዩ። ኣፍቅር ቢፀከ ከመ ነፍስከ ዝበሎ እውን ካልኣይካ ማለት እዩ። ማንም ይኹን ማንም ካብኻ ቀፂሉ ዘሎ ብምሉእ ኩሉ ብፃይካ እዩ ካልኣይካ እዩ እሞ ንግበር ልወቱ ቢፀ ዘይረድኦ ኢሉ ዘቐመጦ ጎይታና ኣምላኽና እግዚኣብሔር ሓጋዚ ረዳኢት ኢሉ ስለ ሰለስተ ነገር ድማ ፈጢርዋ ይብል። ስለ ሰለስተ ነገር ኣብ ኣዳም ሰለስተ ነገር ክፈትሕ ሓደ ፍትወተ ዋይ ወይ ድማ ዋእየ ፍትወት ብፍትወት ብፈቃደ ስጋ ካብ ምቅፃል ወይ ድማ ስምዒታዊ ኮይንካ ስምዒትካ እናተረበሽ ብስምዒትካ እናተረበሽካ ካብ መንባር ነዚ እዩ ሓደ ነገር ይብሎ። ካሊእ ለወሊደ ውሉድ ምክንያቱ ሰባት ብማሽን ኣይባዝሑን ሰባት ስኢሎም በብመዓልቶ ኣይፍጠሩን ስኢልካ ከም ናይ መላእክት ኣይፍጠሩን ሰብ እንታይ እዩ ሰብ ካብ ሰብ እዩ ዝውለድ ናተዋለደ እዩ ሓደ ግዜ መበቆል ይወሃቦ እሞ ብድሕሪኡ ናተፀነሰ ናተወለደ ናተፀነሰ ናተወለደ እዩ ክኸይድ ዝተቐመጠት ናይ እግዚኣብሔር ስርዓት ዝገርም ጥበብ እዩ። ስለዚ ንሕና ተራባሕቲ ኢና ክንራባሕ እንተኮይና ድማ እንደገና ክልቲኡ ፆታ ክህሉ ኣለዎ ብናይ እግዚኣብሔር ፍቃድ ዝመፀ ስርዓት። ስለዚ ለወሊደ ውሉድ ይብል እቲ ምክንያት ሳልሳይ እሳ ብናይ ገዛ በርግፅ ብደገ ይትሕግዝን ማለት ኣይኮነን ሰብኣይ እውን ብገዛ ይሕግዝን ማለት ኣይኮነን ግን ጥንቱ ወላ ሕዚ እውን እንተኾነ በቲ ስርዓተ ማሕበረሰብና ልሙድ ጌርና ብስሩ እውን ኣብ ዓለም እውን ትፅቡቅ እንብሎ ነገር ናይ ገዛ ስራሕቲ ናይ ሰበይቲ እዩ። ገዛ ፃርያ ገዛ መቻችያ እኽለምያ ጣዓዒማ ቁርስኻ ምሳሕኻ ድራርካ ኢላ እተዘጋጂ ቆልዑ ተዋፍር ገዛ ተሰናዱ ሰበይቲ ንገዛ ብርሃን እያ። ሰብኣይ ድማ ነቲ ገዛ ኩርዓት እዩ ሓፁር እዩ በቃ ሓፁር እዩ ክብሪ እዩ እንዳኣተወገለ ተባሂሉ ይፅዋዕ እንዳኣይተገለ ተባሂሉ ይፅዋዕ በቃ እንዳወይ ዘረገለ ኢልካ ካብ ምፅዋዕ እንዳኣይተገለ ትባሃል ተሎ እዩ ኣንበሳ ዘለዎ ኮይኑ ዝስማዕት ገዛ። ስለዚ ክብሪ ሓዳር ጥቕሚ ሓዳር መሰረታዊ ናይ እግዚኣብሔር ፈቃድ ኣመፃፅኡ ሰለሰለስተ ነገር ንምትሕግጋዝ ዘርኢ ንምትካእ ካብ ፍትወተ ዋኢ ድማ እንደገና ንምድሓን ይብል ብፍትወት ካብ ምቅፃል እወ ቅዱስ ጳውሎስ እውን ኣብ ቆሮንቶስ ቀዳማይ ቆሮንቶስ ታ እዩ ዝበላ ከማ እዩ ዝበላ ብግልፂ ቃል በቃል በቃ ኩሉ ሰብኣይ በብሰበይቱ ይንበር ኩላ ሰበይቲ እውን በብሰብኣያ ትንበር ምስ ሰብኣያ ሰብኣይ ምስ ሰበይቱ ሰበይቲ ምስ ሰብኣያ ትንበር ኩሉ ብእሲ ይንበር በብእሲቱ ወኩላ ብእሲ ትንበር በመትሓ ይብል ማለት እዩ። ስለዚ ፀኒዕኻ ምስ ሰበይትኻ ምንባር ፀኒዕኻ ምስ ሰብኣይኻ ምንባር ነዞም ሰለስተ ነገራት እዚኣቶም መሰረት ይኸውን። ካልኣይ እውን ኣብ ናይ ሓዲስ ኪዳን ኣስተምህሮ ድማ ብናይ ቦታትና ሊቃውንት ኣገላልፃ እንትንምልከት ከለና ናይ ምድሓን ጥበብ እውን ኣለዎ። ናይ ምድሓን ማለት መንግስቲ እግዚኣብሔር ንክትወርስስ ርስቲ እግዚኣብሔር ንክትረክብስ ፅቡቅ ሂወት ንክህልወካ ሓዳር ፅቡቅ እዩ መፃምድኻ ሒዝካ ምንባር እዚ ሓዳር ክብሪ ተዋሂብዎ ኣሎ። ካብ ሓዳር ፅኑዕ ሓዳር ዝሓዙ ሰባት ክንደይ ቅዱሳን ወሊዶም እዮም ምክንያቱ ሰብ ዝውለድ ካብ ሓዳር እዩ። ስለዚ እቲ መሰረታዊ ዓብይ ነገር ናይ እግዚኣብሔር ህግ ሓዳር እዩ እግዚኣብሔር ተመስረተ እዩ። በዚ ምክንያት እቲ ናይ ሓዳር ቃል ኪዳን እስካዕ ተስማዕማዕናሉ ዘይኮነስ እስካዕ ዘለናሉ እዩ እስካዕ ብሂወት ዝሃለና እዩ ዝብል ዝኾነ ይኹን ሰነድ ቃል ኪዳን ናይ ዓለም ኣብ መንጎ ንኣብነት ሕዝስ ዝኾነ ኣሶሽን ሓደ ማሕበር ተመስሪቱ ኣብ መንጎ እንታይ ይብል ወይ መመሓየሽ መተሓዳደሪ ደንቢ ወይ ድማ ምፍራስ ማሕበር ይብል ምፍራስ ማሕበር ይብል ሕገ መንግስቲ ብመዓልስ መመሓየሽ ኣለዎ እዩ መጨረሻ እዚ ብስምምዕ ወይ ድማ ክንዱዚ ፐርሰንት ቱ ስራሕ ፈፃሚ ወይ ኣባል ወይ ዝኾነ ይኹን ብዝተስማዕምዐሉ ይመሓየሽ ይብሎ። ቃል ኪዳን ግን ሳያ ትብል እስካዕ ሞት። ስለዚ እቲ ፅንዓቱ እቲ ክብሩ እቲ ደግነቱ እቲ ዓብይ ብእግዚኣብሔር ዝተዋህበ ማንም ሰብ ኢዱ ዘይሓውሰሉ ማለተይ ዘይሓውሰሉ ትብል ተለኹስ ክንቕንቆ ወይ ከም ድልየቱ ከሽከርክሮ ዘይኽእል ምዃኑ ኣይኮነን። ወሰን ዘሎ ሰብ ባዕሉ እቲ በዓል ሓዳሩ እውን ናተይ መሰል እዩ እዚ ሓዳር እዚ ከንውሮን ከፍርሶን መሰለ ኢሉ ኣይውስንን። ሓዳር ንምግባር እዩ ዝውስን እምበር ሓዳር ንምፍራስ ኣይውስንን። ሓዳር ንምግባር ይውስን እዩ ኣነ ሓዳር ክገብር ኣለኒ ኢሉ ሓዳር ኣይገብርን ኢሉ ናይ ምውሳን መሰል ክልየ እዩ። ሓዳር ናይ ምፍራስ ግን ስልጣን ይብል ተዓብይ ነገር ኣብ ቅዱስ መፅሓፍ ፃሒፉ ዘሎ ንስ እዩ።
ምክንያቱ ሕድሪ እዩ ምክንያቱ ተሓዳር ትገብር ተለካ ዝኣተኻዮ ቃል ኪዳንስ ብዝኾነ ይኹን ምክንያት ኣይፈትሖን እስካዕ ብሞት ዝፍለ እዩ ዝብል ስለዚ ሞት እስካዕ ዘይፈለየካ ብሂወት እናሃለካ ካብ በዓልቲ ሓዳርካ ካብታ መቃርብትካ ካብታ ብሓዳር ብቃል ኪዳን ዝመሰረትካ በዓልቲ ሓዳርካ ክትፈልይ ኣይትኽእል ወይ ትማሕላ ጠጠው ክብል ነይርዎ እንድሕር ከምኡ ኮይኑ ለምሳሌ ብጣዕሚ እንድሕር ትጨቃጭቆም ተባኢሶም ክስማዕምዑ እንድሕር ዘይከኣሉ እንታይ ይገብሩ ምካኣል እዩ በቃ ፀገም ከጋጥም እዩ ኣብዚ ናይ ቤተሰብ ድጋፍ ናይ ኣበንስሓ ድጋፍ ዓርስኻ እውን ፀዋር ምዃን ክኢላ ምዃን ይከኣል ማለት ጸሎት ምግባር እወ ምናብ እግዚኣብሔር ጸሎት ምጽላይ ካልኣይ ድማ ፀገም መፍትሕ ምግባር ዘጨቃጭቀካ ነገር እንታይ ምዃኑ ፈሊካ ምርኣይ ማለት ኣብቲ ሓዊ ተዘይወስቲኽካ ነዳዲ ተዘይወስቲኽካልስ ሰብ ለግዚኡ ክጋጨ ይኽእል እዩ ግን ተመሊሱ ይስማዕማዕ እዩ መንፈሳውያን እውን እኮ ብቅንዓት ኣገልግሎት ይጋጨ እዮም ግን ይተዓረቑ ይስማዕማዕ እንታይ ማለት እዩ ነቲ ፅቡቅ ዕላማ ተባሂሉ ምሳሌ ንምንታይ እዩ ዝብሉ እምበር መምህር ኮል ደቆ ለተምሃሩ እኮ ይኽርኢ እዩ ንሕና ነስተምህር ተለና ንቆሎ ምንታይ ገለ እኮ ንብል ኢና ስለምንታይ ግን ካብ ልብና ተቐይምና ፀሊና ይኮና ንምእራም ምስትኽኻል እዋ ንክሕዙ ንውላድካ እውን ክትግስጾ ኢኻ ትቆጥዖ ኢኻ ንምንታይ ንክሕዝ ሰብኣይ ንሰበይቲ ንምንታይ ክብል ይኽእል እዩ እንታይ ማለት ካብ ምንታይ ተላዒሉ ንሓዳር ፅብቕነት ኢሉ ወይ ድማ ናይቲ ሓዳር ክብሪ ንምሕላው ተሰጣጢምካ ንምንባር እስካዕ ትላመድ ንእሽተን እውን ገና ኣብቲ መጀመርያ ኣከባቢ እውን ብዙሕ ሓጎፅጎፅ ከጋጥም ይኽእል እዩ ማለት ፅቡቅ ነገር ከም ፅቡቅ ኃይል ከይኾነልካ ይኽእል እዩ ወይ ከም ተፈለጥካዮ ማዕረ ለይክኾን ይኽእል እዩ ብመልክዕ ጥራሕ ተፋሊጥካ ኣብ ገዛ ንዓ ፀብሒ ንዓ እንጀራ ትበሃል ተለውን ብዙሕ ነገር ክመፅእ ይኽእል እዩ ንዓ ኢኮኖሚ ተመሓደር ንዓ መርዓዊ ነበረ ትማሊ ሕፁ ኮይኑ ቆራፅ ለጋስ ነበረ በቃ ስጋ ክናእኽል ብል ነበረ ምቁጣብ ክጅምር ይኽእል እዩ ኣብስታት ሻዕ ርግዕ ልብል ተሓዳር ጥንቃ የድልዮ ማለት ሓደ ዓብይ ሰብ እንታይ ድልኒ ምሁር ብሳይንሱ ምሁር ብጣዕሚ ዓብይ ሰብሲ ኣነሲ ኣብ ሓዳር ኣፈላላይ ክህልሃም ልኽእል ዝረጋገፅኩስ እቲ መጀመርያ ሓዳር ዝገበር ኩሉ መዓልቲ እዩ ኢሉ ሃመይ ኣብ ገዛና ነበረ ጨጓራ ኣሰራርሓይ ኣብ ገዛእኒስ ይፈላለ እዩ ኢሉ ኣነ ሒዞ ኢሉ መፅኹ ስርዓት ባህሊ እሳ ሒዛትሉ መፀስ ሰማይ መሬት ኢለ ይጋነ እና ዳኣ ደንጊፃትኒ ኢሉ ምክንያቱ ሳ ብልትፈልጣ እያ ትሰርሕ እዚ ሻዕታ ሓዳር ለካ ተጀሚራ ኢለስ ለሰዕል ኩሉ ግዜ ነይሩ ልበሎኒና ንምዝኻር ላክል ልክዕ እዩ ሓዚ እንታይ ድዩ ከም እንፅበዮ ወይ ከም እንምነዮ ለከይኮነልና ይኽእል እዩ ኩሉ ሰብ ድማ እንደገና ከም ዝተመነዮ ኣይኸውን ግን ልክኾነልካ ትስዕሪኻ እንታይ ትገብር ኩሉ 100% ክመፅእ ይኽእልን ግን እንታይ ደኣ ከምዚ ናልካ ናተመኻኸርካ ኣካልካ እንድያ ካብ ክትሓምያ ካብ ነገር ኣልደጋ ውፅኢኻ ምስ መሓዘትካ ተሓምያ ካብ ወሲድካ ለቤተሰብካ ተውግዓላ ከፈቢልካ ብዝሰኸነ ሰዓት እዚኣ እየለሚደማል በቃ ታፅብቕ ታንዓኻ ደስ ተብለካ ታንዓኻ ባህ ተብለካ ነገር ብከምዚ ኣነ ንበር ገዛ እንድዩ ቤት ምኽሪ እኮ ይበዓል ገዛ ዓብይ ምስጢር ኮላ ኣብ ሓዳር እንታይ ዓብይ ምስጢር ሲ ስቁልካ ሰብኣይ ሰበይቲ ብሓንሳብ ምንባር ከይኾነ ብስሩ ታ ገዛ ምምራሕ ልበዕላሲ ዓብይ ስራሕ እዩ ዓብይ ስራሕ እኮ እዩ ዓብይ ሓላፍነት እኮ እዩ ነዚ እውን እኮ እዩ ወለድና ቀልጢፎም ጎጆ ለየውፅወቱ ውላድ ሎሚ ማለት ሰኖት ተመሪዕኻ ሰኒ ጎጆ እዩ ቀደም ሃመይ ነበረ ኣብቲ ገጠር ንሕና ነረኣናዮ ዝፀናሕና እኮ 1 ዓመት 2 ዓመት ምስ ወለዶም እዮም ዝቕመጡ እናተመላለሰት ዓዲ ሕማኣ እናረኣየት ኣብና እናተምሃረት ኩሉ ነገር እናተመላለሱ በቃ እኽሊ ማተርያል ዞም ናይ ሕርሻ ኣቑሑት እናዋህለለ የኾና ተባሃለ እሶም እኽሎም እናቐመጡ ቶም መርዖ ቶም ሓድሽ ጎጆ ወፃእቲ ምስ ወለዶም እናተመገቡ ኮዩ ነይሩ እዚ ዓብይ ዕድል ነይርዎ ንምንታይ ክላመዱ ኣብ ሓመታ እውን ትላመድ ኣብ ኣዲኣ እውን ትላመድ እሞ እዙ ቀደም ወለድናሲ ተለይ ተለማመዱ ንባዕሎም ሓዳር ገይሮም ዝበሃል ጌጋ እዩ ማለት እዩ ማለት መጀመርያ እዮም ኣብ ሕፀ እዮም ዘይፋለጡ ቅዲሞም ንሕፀ እዮም ሃመይ እዮም ዘይፋለጡ እምበር ድሕሪ መርዓ እኮ ብደንብ እኮ እዮም ዝህነፁ ብደንብ እዮም ዝህነፁ እኮ ወዲያው ምስ ተመርዑ እኮ ጎጆ ይወፅን ንኣብነት ጥሪ ዝተመርዖ ፋሲካ ግብእ ይመልሳ ፋሲካ ግብእ ምስ መለሳ ድማ ኣብየ ግዜ ልደታ ሓወርያ ፍልሰታ ይመላለስ ናፍቲ ዓዲ ጓል
ناخدنا مسؤالتي بدحريو نبقى عكاب ما حيزو واي مصن عد ودي ماشي እንደገና نتمالسو يحكي بقى زي حزي بقى أنت بيتسب عمق قبيلهم السون كمهار ساون كتمهار زقبر عدليسي من اللي سنيرو إيو ودي أوصل كان مرعو مسفركا يخالله تشكم ما بال فتانا يخون إنه زي لقري يخد له أي مثله قريب بسرعة كتمهار أو قطر لبا نوكنياتو زي عدمي موريعو مني شعاي فلتي نيرة نحارس وعيي تسألي أيو لبها النقرات سيبازحنا له هو حزي زكاير نقرأ هنيويو بفلاي ما إيكونومي نقر نتتحازنا مسا عرسخا خال زعينتو كم تني قدم حرشاون صبو ما أتوت لو حرشا سلا زي ولا تجبراينا قدم الحدث أي نورت حزن شعاتن شمون تصدر سلا تبتس تولادون تصاويرنا يمصنا بزح شجر له بزخونه جن تو قلطيفهم سئلهم ناب ጭንቅ ከያተው ፈታሒሎም ቀሲሎም ናተላመዱ ገዛና ሰራሐ ወحتنا ሰብሰበት እንጀራ ሰናኽታ ፀብሒ ሰዋቱ ትባልተ ቤትነት ወይ ድማ እቲ ሴትነት ወይ እንታይ ልበሃል እቲ ውሕልና ዝበሃል ኩሉ እቲ ሰበይቲ ክትገብሮ ዝግባእ ሰበይቲ ብምዃና ገዛ ክትመራሒ ትኽእልን ሴትነት ክትመሃር እንተላ ሰብኣይ ብምዃኑ ጾታ ሰብኣይ ኮይኑ ብምፍጣሩ ገዛ ክመርሕ ይኽእልን ስብእና ክመሃር እንተሎ أما جنزب أما حضرة صدرا أكألا بيتسب نجزاخا خميجركا تم حضرة خمزلكا أتاويخا خميجركا بتلميك تم حضر خمزلكا حرس لا تخوين بحرس تايم دنفع نجلا تخوين نجدو بمدنفع دموستن يا تخوين هذا موزو خميجر أو جزامسي كم حضرة اللوه بزبل نجر فتاو عرس خون يولن أنا زبل قامقا ويقال تحر حدار يتأفق نحنا زبل نجري بس تأيو بينو زلمده مستمر عون دحر بينو نابينو تحساس عند حد قصل خوين تحضر صعبه يولد سلام يولد تجاجي مصب دحريو تغير كاني مص اي تغيرن تايدا ايو علامه يلبلاش لله علامه حدث الذي خونك ايو افتو قديمهم كي افتح وقت سي زنالهم بتلفت كتما لله تفاعرنا تفاتينا افانا فوقي ملس ايم باي زخزل ولو ممهر زبتلمي كنقساسو كواهلو قرشوم كدنفعو اللي قصالي بخميم كمروح لقبوم كواقعو لقباس يلي يمثلني دحر لا مغرጭ አውሎ ምጻው ትምፍታውን ሐቀኛ ምፍታው ከይኮነን ማለት ሰውል ስምዒታዊ ምፍታዊ ይንበር ዘላቅነት ንሓዳር ምፍታው ከይኮነ afta ሓደ ዝሓድር هو ማለትይስ እዚያ መናእሰይ ይፈልጥዋ እዮም ሃይተጋገፎን ይለ ዘአምን ታይ ማለት እዩ ንፈቃደ ስጋኻ መፍታውን ንዕላማ መፍታውን ነንወይን እዩ ወገነ ጥቡ ንፈቃደ ስጋ መፍታው ማለት በቃ ዛሰይ ዚአስ مزيا تراخيبس ومزود دزي تراخيبس كاسو إلكا فقاد سجا زمصو من أنت زموتاوي تمنيتي عندبتو مويو تحتنا زي أس سكاب إلى تومات منابر تخطط تخون زي شعلة تومات منابر تخطط تخون زبل علامة محراي نويني ما بزحتو أسب بفقاد سجا زتفقر يخون مو لك خمزو آمنون نتأمر حافظ أفكير نيري ولا هو خلاص عامل مرافع أسر سرسته لك مسا صلاة زحت سبات مدخلكي يبهالمو مسترخو متلي بهال بداري قال تفلت ليكم أو قربا جزي سمعنا إياه حستني فقر مهانو تو علم زلوا مسرته وزي كونه مالت حقني الله تحستني تأيو أبز حلفة جزي هذا ودي أنا تقوم أخطو قاموس الذي يدلي فقرني أزبه النجار أنا يدلي مالت قيلو بقى زلمة داني ربع عمل زلمة دان ولا سوي الناس سابون فقدب فقد هو هنا ممكن كهج هاي ما نتوصي كهج بهلنا وصاي دحرت هاي بهالو تو سؤال حسيتني علم دحرت فتوى إنه خين كاس سمو يتوقت أنا فتناي بوليس مرمرة قالوا تفتل سمعي سؤال سلزع الزوا فتوى يركادي ولا وصل الفتوى اسمه توقيت أني خوزيله دحرجن أو هوتيل حريد والخداي بس ما ذكرت خوني أخو أقرأ جزء مالت بيتسو خالي حزن ملع على كي يخون سم العلب زي قدس أو هوتيل حريد وخيلو لمزخ خار تستوصيهم أبدا سياكاوي تتحيز مصر سما جن توقيتو يستوص بدم بيد زيديتو حقني فقري حريد واز خدا بأنصارو
ጓል ኣንስተይቲ እውን ከምኡ ገይራ መርዘ ኣስትያ ድዩ ኣሲድ ደፊኣ ድዩ ገለገላ ዲ ትኸድ ትህሉ እያ ግን ብኣብዝሓ ደቂ ኣንስትዮ ተጠቃዕቲ እየን ኣሕዋትና ይጥቃዓ እየን በቲ ጉልበት ይኹን ዋላ በቲ ምሽላል ሸለልትነት እዚ ኮይኑ ግን መሰረቱ መጀመሪኡ እሲ ንሓዳር ድዮም ደልዮምን ከምኡ ዝብልዎ ንሓዳር ድየን ደልየንኦም ገለገሊአን እውን ገንዘብ ክነጥቃ ገንዘብ ክረኽበለነ እዚ ብድሕሪኡ ግን ዕላ ናኸኽሎ እየ እዚ እውን ሕማቕ እዩ እቲ ሓዳር እዚ ንፍለጦ መጀመርያ ክፍለጥ ኣለዎ ኣብ ሓዳር ኮይና ኣነ ውግዕ ዘለና እዚ ማለት ሓዳር ናይ እግዚኣብሔር ሕጊ ምዃኑ ሓዳር ክብሪ ምዃኑ ሓዳር መጽደቕ መንገዲ ምዃኑ ሓዳር ሲዒምካ ዘይትመንዎ ሓረግ ዘርኢ እተትርፈሉ ውላድ እትረኽበሉ እዩ ቅዱስ ዕላማ እዩ ብእግዚኣብሔር ፍቓድ ስቑኢሉ ፎትየካ ግን ብምንታይ ስምዖን ሰፋይ ኣሳእን ታሪኹ ዝዝክርዎ ኢኹ ጫማ ስፈየለ ኢላ መፅያስ ሶፊ ህዋ ገዛ ተመሊሳ ከይዳስ ኣስተኻኸለለ ኢላ ተመፅያ ታሆይንኪ ፀይብኒ ኣስፊሐ ሰድላ ኣስፊሐ ሰፊ ሰድዋ መሲያ ተመሊሳ መፅያ ሰፊሕኒ ኢላቶ ትጓል ጫማ ለካ ኣኺ እኒ ታኣይ ለመላልሰክለሎ ኢላቶ ሓፊረ ከይናገር ኢለ እየ እምበር ፎትየካ ኢላቶ ፈቲኽነዋ ሰፋይ ኣሳእኒ ኣነዎ ብኸመይ ፈቲኽኒ ኩለንተናኻ ኩሉ መናኻ ኩሉ መላእ ሰውነትካ ታይ ክወፀካዋ ኣውራ ግን ዓይንኻስ ደስ ይብለኒ ሪኦም ዲኹም ሰይጣን ዓይንኻ ኢላቶ ሞዚታይ ማፀገምኒ በትሉ ሰፊየሉ መስፈ ኣውፅኡ እንክበል መውሰድ እዩ ማይ ደኣ ኾነ እንታይ ውሰድ እዩ ኢልዋ ሰይጣን ዝኾነ ምልክት የርኢ እሞ ስቑኢሉ ኮ እዩ ዋላ ስቑኢሉ ዝኾነ ነገርስ ዋላ ፀጉርኻ ኢላ እውን ወይ ፀጉርኻ ኢሉ እውን ኮ ስቑኢሉ ሓደ ሰብ ስቑኢሉ ዝኾነ ነገር መውግኢ ዝሙት ክህል ክኾነ እዩ ክሓድሮ እሞ ቀዛሒላትኒ ቀዛሒልኒ ማለት ዘይኮነ ንዕላማ እዩ ኣፅኒዕኻ ተረዲእኻ ዓቕምኻ ፈሊጥካ መናብረትኻ ክትከውን ብሃይማኖት ብስነ ምግባር ብምክኣል እዩ ዕላማ ሓዳር ክትሓዝ ኣለዎ እወ ግን ኣብዚ መምህር ሰዓትና ምንታይ ብኣግባቡ ጥቀሚ ኢለ እየ ብዙሕ ስራሕ ስለለሎ ቤተክርስትያን እንታይ ኣስተዋፅኦ ኣብዚ ከዚ ቱ ህገ ሓዳር ኒዮ ኣቐሚጣቶ እያ ዋላ ብቁርባን ሓዳር ክምስርቱ ትገብርላ እያ ግን ባዕሎም እዮም ዝመፅዋ ኣሎ መብዛሕትኡ ተሪእና ከምቱ ናታ ቤተክርስትያን ይትበሃል ተሓልዩ ተማሂሮም ሰልጢኖም ድሓር ለኣትዩ የብልናይ እስካዕ ዝልምዲ እዚ የለ ካብ ቤተክርስትያን ግን እዚ ክንፅበ ይነበረና ወይም ደሞ ክነመላኽቶም ትመሓውር ዘለዎ ኣቦታትና እውን ምስትዋስ ምቕስቃስ የድሊ እሞ ካብ ኣንጻር እውን ተንሪኦም ከዚ እንታይ እየ ከስፍሓ መምህር ኣብ ሰበካ ጉባኤ ኣብ ቃል ኣዋዲ ኣብ ህገ ቤተክርስትያን ምንበሎ ልምዓት ክፍሊ እኒአ ስብከተ ወንጌል ክፍሊ እኒአ ቤት ትምህርቲ ሰንበት ክፍሊ እኒአ እዩ ናብ ቤተሰብ ክፍሊ ዝበሃል ግን የለ እንድዕትሃልዩ መምህር ከብራህርሁና ስለዚ እዚ ትኩረት ጌራ ክትኸደሉ ኣይግባይ ዶ ቤተ ክርስቲያን መዋቕራ ፅቡቅ እዩ ጎደለ የብላን ናይ ቤተሰብ ክፍሊ ትንስሓቦ እዩ ሻዕ ሕድሕድ ገዛ ሻዕ ሕድሕድ ስድራ ዝተጠመቐ ዝተወለደ ኣጥሚቑ ዝዓበየ ኣምርዒዩ ክመርሕ ትንስሓቦ ሓላፍነት እኒአዎ እዩ ምክረ ካህን እወ ካይዲ ዳኣ ትስራሕ ትካህን ሻዕ ሕድሕድ ገዛ ባ ሰብ ተመዲዩ ነይሩ ግን ንሕና ንሳቶም እንታይ ኢለ ምንታ ንቅር ከይብሎም ቶም ኣቦታትና ሓቀይ ኮየ ንሳቶም እንታይ ኢለ ወይ ከምዚ ኢለና ከይብሎም እንታን ንሕና ኢለ ክወስድ ኣነ እውን በዓል ዕዳ ስለ ዝኾንኩ ኣብቲ ህዝቢ ኣብቲ ዘለ ፀገም ዕዳ ክወስድ እየ ስታብ ገዛ ኸይድና ንመናእሰይ ዝግባእ ንመንእሰይ ንዓበይቲ ዝግባእ ንዓበይቲ ቀሪፅና ንምህርዶ ወርሓዊ ይኹን ሰሙናዊ ደቅና ናይ ምክትታል ተኽእሎ ኣለና ዶ ንቅዱስ ጴጥሮስ ተዋሃበት ሓደራ ኣባግእ ትመሓስእ እትብል ሓደራ ንጥቀመላ ኣለና ዶ ወይስ ምእመናን ፀበል ያጣዓሙለይ ንዕሙፅ ይኹም ያባርኹለይ ኣብ ዝተባሃልዎ ስቑኢሎም ተፀዊዖም ድዮም ክኸዱ ዝግብኦም ካህናት ወይስ ደቆም ልምህዋፅ ለማዓንቲ ገለ ቤተ ክርስቲያን ይረኣኽዎን ናይ ድሓንኡ ዶ ከይዱ ገዛ ክርኢ ክጥይቕ ክከታተል ትምህርቲ ሃይማኖት ክምህር ኮፍ ኣቢሉ መሰረታዊ ትምህርቲ ሃይማኖት ክምህር መሰረታዊ ስርዓተ ቤተ ክርስቲያን ክምህር ምእመናን ኣብ ቤተ ክርስቲያን ክሳተፍዎ ወይም ድማ ክቕበልዎ ዝግባእ ምስጢራት እውን ክቕበሉ
ስርዓተ ኣምልኮ ክፍጽሙ ናይቲ ካህን ሓላፍነት ስርዓተ ቤተሰብ እዩ። ስርዓተ ቤተሰብ ስለዚህ ቤተክርስቲያን ኣቀሚጣ እያ ምንም እንከን የብለን። ቤተክርስቲያን ብስርዓታ በፈጻጽማ ተዘይኮይኑ ቤተክርስቲያን ኣብ ኣደባባይ ዓለም ዝንቀፍ ስርዓት ዝንቀፍ መዋቕር የብላን። ታይዳ ኣነ ከም ዓቕመይ ኮይነ ስለ ዝመርሖ ብናተይ ዓቕሚ ይልካዕ እሞ ብድሕሪኡ ክፍተት ይፍጠር። ኣስተምህሮኣ ነቂ የብሉ ስርዓታ ፍጹም ሃገር ዝመርሕ ህዝቢ ዝመርሕ ዓለም ዝመርሕ ነገር ግን ንሕና ሰባት በቲ ሞያሱ ጠንኪርና በቲ ዓቕምሱ ዳቢርና በቲ ሓላፍነትሱ ተላዒልና ንሰርሖ ዶ? ብፍላይ ናይ ከተማ ምእመን ሓደ ንስሓ ኣቦ ኣማኣይት ሰባት ስለ ዝሕዝ እስካዕ መልክዖም እውን ይርስዖ ዋላ እቲ ምእመን ኮ እዩ ዘይፈልጥ ረስካ ሓደ ሽሕሊ ሓዙ ይፈልጥ እየ መፂኦሙስ ንስሓ ኣቦ ነይሮምን ያውዚ መን እዮም ተልካዮምስ ኣይ መን እዮም ነሩ ብጭሕሞም ብግዛዕም ዘዓውግዓካ ጭሕሞ ኣለዎም ጭሕሞ የብሎም ይብል ኣነ ብግልፂ የዛረብኩም ሱ ዘለኹ ኣነ ንባዕለ ስለ ዝገጥመኒ ኣብታ ቤተክርስትያን ኮይነስ ኣብኡ ዝወርወር ናባልኮ ዝፀኒሕንስ ነይሮም ሓደ ንስሓ ኣቦይ ነይሮምኒ መን እዮም ንበሃሉ ቀይሕ እዮም ጭሕሞ ኣለዎም ሃምንታይ ደኾነስ መጠምጠሚ እዮም ገለመ ይብለካ እሺ ማጥምጥም እምበርታይ ዳ እዚ እኮ መለክዕ ኣይኮነን እሺ ዳ ጭሕሞ ክህልዎ ግድን ግን ሲ ሱሪት መለክዕ እዩ ስሙ ኣቦኻ ንድሕሪ ትፈልጥ ኣነሲ ኣብ ዝኾነ ምዝገባ መን ኣቦኻ ትበሃል ተለኹ ናይ ስጋ ኣቦይ እኮ መን ምዃኑ ስሙ ኣቦይ ይፈልጥ ሰብ እኮ እዩ ናይ መንፈስ ኣቦይ እውን ኣብ ዝኾነ ይኹን ሰዓት ድንገተኛ ነገር ተገጢምኒ ወዲዕ ምሪት ክፅዋዕ ኣለይ ታቦይ እኮ ኣቦ እሺ ገለ ፀውዕለይ እኮ ይኽብል ዘለኒ ስሙ ኣቦ ንስሓ ኣቦኡ ዘይፈልጥ ንዓርከ ዓርከ እንድይ ሓንቲ ጎረቤት እያ ትሒዛትኒ ነይራ ሻው የርእዮም ነይረ ይብላ ብድሕሪኡ ሓደ መዓልቲ ሓደ ቦታ ሰማዕህወስ ቀብሪ ሓንቲ ሓፍስናስ ማለት ዓሪፋ ድሓር ጓልኩም እያ ነይራ እሞ ዓሪፋ ሕዚ ግን ቀብሪ ክትዋፍሩ ኢና እንድውለልኩም ኣለና ኣበይ ነበረት እያ የፈለጥኩዋ እስካዕ ክንዱዚ ሓደ ኣማጣጤንካ ምትሓዝ ያደሊ ለሓለው እንታን ክምቺ ጾልካ በአቡነ ሰላማ ጊዜ መጠን ነይሩ 12 እስከ 12 ነይሩ ድሓር ምእመናና ብዙሕ ብዝኸዱ ቁፅሪ ድማ ታይሱም ከብል ይኽእል እዩ ሕዚ እንዲያውም ናይ እዚ ብሄረ ሕግ ሓዚ ምልከታ ነይራ ዝቐረባ ጊዜ እዚ ናይ ሓዚ ዝወፀ ኸዚ ና ትግራይ ሲኖዶስ ዘውፅኦ 100 ይለሎ በዚሑ ማለት በዚሑስ ወምፁለይ ለኣብዮም ሲነ እያ እምበር ከም ባደሊ ነይሩ ተሰራጨን ዘሎ ኣብ ውስና ሰዓት እዩ በፂሑ ዘሎ በርክስ ክመጽ ይኸውን እዩ 100 ይለሎ ልክዕ እዩ እውን እየ ኣነ ዝኣምን ምክንያቱ ሓደ 500 ሒዙ ሓደ 5 ሒዙ ንምሕላው ስለ ዘሸግር እንተሓልይዎም ጽቡቕ ወርሓዊ ጉባኤ ኣኪብካ ኣዲስ ኣበባ ጽቡቕ ተመክሮ ኣለዎ ሓደ ኣብ ወርሒ ኣኪብካ ደቅኻ ትምህር ስለዚ ናብታ ርእስና ንምምጻእ ትመንእሰይ ስርዓተ ቤተሰብ ንኽመሃር መጻኢ ዕድሉ ክፈልጥ ቅድመ ኩነት ክገብር ክዳሎ ንጽህንኡ ክዕቅብ እስካብ ሓዳር ዝገብር እውን ተጠንቂቑ ክጸንሕ ትምህርቲ የድልዮ እዩ ሕዚ እስካብ ድግሪ ዝምራቕ ካህን ዘይፈልጦ ውላድ ስለዚ ሰብ እዚ በዓሉ ተተጓዒዙ እንታይ ግበር ይበሃል ከም ፈቓዱ በቃ ስጉነቱ ከም ዝፈቐደሉ እንተኾይኑ እንታይ ትገብሮ ኣብዚ ትናይ መንፈስ ናይ ነብሲ ኣቦን ቶም ወለድን ንትውላድ ሓደር ኣለዎም ሓላፍነት ይወስዱ ወለዱ እውን ግን ወደይ ጓለይ ለዓቅሚ ኣዳም ለዓቅሚ ሔዋን በፂሕኩም ኢኹም ምስቶም ናይና ንስሓ ኣቦ ዲኹም ትቕፅሉ ወይስ ናብ ባዕልኩም ኢኹም ትሕዙ ትከታተልኹም ዶ ልብል ሲ እጃመ የብሉ ዶ ሓደ ቤተሰብ ካልኣይ እንደገና እሺ እዚ ክፍተት እዚ ተሃልዩ ኣብ ካህናት ኣቦታትና ሲ ና ቤተክርስትያን ማሕበሩ ኣሎ ሃገረ ስብከት ይኹን ቤተ ክህነት ትሆን ስልጠና ኣለሃ ከማዓብሉ ኣይግባይ ዶ ስልጠና ያው መብዛሕትኡ ምእመን ልግልገል ኣብ ደብሪ እዩ ሃገረ ስብከት እጃሙ ክወስደሉ ዝግባእ ንኣሰልጠንቲ ምስልጣን ናይ ሃገረ ስብከት ሓላፍነት ክኸውን ይኽእል እዩ ኣብኡ በጀት ዘለዎን ስብከተ ወንጌል ክፍሊ ልብል ኢለ ተረዲኒ እዩ ምእመናን ብቐረባ ዝከታተሎም ብቐረባ ከመሓድሮም ብቐረባ ኣገልግሎት ክህቦም ብቐረባ ኩሉ ነገር ክትሰርሕ ኣጥቢያ እያ ታዛ ዓበየ ስልጣን ሒዛ ዘላ እቲ መዋቕር እዩ 99 ኣገልግሎት ምእመናን ኣብ ደብሪ እዩ ኩሉ ነገር መዋቕር ቤተ ክህነት ንካህናት እዩ ኣብዛሕ ኣገልግሎት ቆፀሩኒ መደውኒ ፀሓፉለይ እምዚ በቃ ማለት እውን ሰብካ ጉያቶ ተመሪፅ እውን ኣፍልጦ ልምሃብ ክእለታት ካብኡ እውን ቤተ ክርስቲያን ዝተሃነፀ ንምፍቃድ ንምምራቕ ምድርጃይ እዩ
تي مواقر زلو تا عبي نايم إمنان سورس توايلا تفلت تعطي حيا بقى أوي زلو تخل نكر تعقل قلوت بصورة حق بيت كريستيان ونكو قدمكو كبيت كريستيان يزلعل دهري لفتو بهتاريك زخيد مغنيات ساعة منكيا ولا تشيم تلف ساعة كريستيان يشيم سلازي نمن سايز ملكات مناسي بخمي عينت كعوي كبا نزبل نجركو بيز مرسنبت كونيو اسكع سلاسي حمشتي عامتهم زقورو أو كم مهارو مدحري دما نام محبر مؤمنان محبر كهنات محبر مؤمنان محبر مناسي بيت مرسنبت إيلوكو دراجي نيرت مواقر صبو أيو نيرو كم مهارو له بيت مرسنبت كاريكلم يولون برصبو ينيرتو أتحزا من أسي بزحات عنقطات قولعتيهم زفوريلو قن كاريكلم يولون سويلو بقى كل زازمس أيو هم أرقي حدار سويل لصعنا نحنا منفساوي أفلق هو التمرتة مهارتا لنا جميرنا نجرسول كاريكلم الله زمن يزي يولون بر نمهار كاريكلم الله أيو فلوتي أيو هو فلوتي يكو قبل دقولنا بحساب ترح يكونن سندي تمصحف سندي يكو بقى تسندي مرافق صمد غا نختود انتاي كم زدليك كم غير كم تصنع كم غير كم تمهارس نايت ممر التقمط التسند ايو اهو انديت ودو ايو زي ولو اب كنديت ودو ابو رحت ودو تخلع 5 عامات تودو تخيل يتوانا سلازي جن منسي بخمي كحلو لو ناي بيت كريستيان عبي حلفነት كم زلو خوينو اسكاب حد هيوت سدرا بيتسب نمحلاو نسحبولو ولادي نايت ولادو هيوت ناي محلاو حلفነት አለዎ دحراي 18 ዓመት ምስ በጽሐ ድማ ገለገሊት መንእሰይ ሎሚ ንሽተ ንቕሕ ዝበለ ስለ ዝኾነ ኣነ ዝገበርክዎ ሓጢያት ንናይ ወለደይ ንስሓቦ ካብ ክነግርስ ንኻሊ ንስሓቦ የድልየኒ ኢሉ ብጎዲ ምትሓዝ ይጅምር ጽቡቕ እውን እዩ ጸገም እውን ኣለዎ እዩ ብሓደ ገጹ ግን ሸሓዳር ዝገብር ምስ ወለዱ ተጸንሕ ጽቡቕ እዩ ታይ ጥቕሙ ማለት ሓደ ኮንትሮል ንምግባር ጽቡቕ እዩ صويلو كيشفت بنسا خالي أبوني أون كيلو أنت ندحر أنا كخيل اللي بالخوينون تنسها أبو لما حلال فسوق خونا له حسن بتبهركوا إليه في اللت أنا كذاك هو بس أنا أبو طيق أنا أي لك أنت طيق كايو تهي تتشجر خايلو تتسجم خاك توراه تتشجر خاتخون لازم شو الخام غير زمانه سقبيتو خوينوس كان بي قدم السناوتون الخا يونيرو قلت السناوتون تخزسي خبيت جزء يلولون جزء بعلها ما يخيرني تخالي نسها بوسيت هاي اللي قبل تهيسترني هو هاي تاريخ له ونايتس تاي مهنياته أبون زيوم أي سد تولوها زيوم أي قلقلوي كندو ما يسدوي سبك أقوى إذا ما حد ركونير بعلي جنس أنا كأقول نسها بو نبقى نوينا وكالي نبذل له هو ما بوكس أنا بس وكأقوى السنة بتني أنا يسدي له أمكم حاورني ريو فلتية تحجاي كونا تحجاي هون أقرأ من قد ما نكفلت ويلا إيه جن نمت قللي كون النمت بس حكسي بقربان حدار الجورو ويدوم دياقونات بتعمي منا يا مو كاو حدار مساعته يقول بس منه تحكمين إيه دياقون التمنى وسك أعمال بس عنه بقربان تمر عمله ولا ودات تحكمين إيه وي بلي قرآن متمر أو محش لا حد أثأتيه لولنيو بسرعة حدار مجرج أو لقرآن يخلق لك كادي خوين جيتات لما أخل غيرهم سمي أفزي أمتق على بدن بتلهولنا قرم أفتانا مجمري حتى حنتي تملست الله حدار قدن دي حدار قبار زبلنا قرس زي قلتنا هو حلفنا يعني حلفنا سلاز مسأنا أفتح حتى تغايتها سلازلا حدار قدنا يكونن قندما قدني كمي اندحر نحدار زلوط وي كاب منيوت سبيتي كاب سبيت رحيق كاب من مار نحزيت خلو خوينكا حداريو قديتا كاب سبيت رحيق كاخت نبر نحر مريض كا خوينكا دما عندنا مسكا نجرجن حدار قديتا ديو زبل قانقا سبات دليتهم ناغورو سدرا ممرح له يدل يقن مسبيتي نتحنتنا غير سلاز نورو حدار قدنيو كعرفو كحادرو مالتي بصراحة حدار مالتي محداريو بقى لبك حدر او لبك حدر او لبك تحدر حدار إلمو نهب تاي بالسي
نهب تعسل وين نهب قاشان تمسيخاس تو شوم وصلنا يربش كاي أفتحداش قفه يربش دحراي قسنا لا يلامد استلامد تايبها حديرو تني سلازي قدس باولوس أب رaf شوعات قدامي قرنتوس وصل 37 شمونتن تايبلو زس أو سبا دنجلة سناية جبرة وزهي إياه سبا أنت تهيس جبرة لك حزي موسابن زي موسابن إيو زماو خين كمن وارجن أي تفقد زماو خين كمن وار معته مالت إيو عقم يبلين حدا لا يجبر جمس للأخوة قالجن معلتنا فلوخ الرخبي مالت جن زموتيو رخصتيو سلازي ويبرنجلنا من وار ويد ما بقت حضر مكوار أنا خمسة لولو لما تسميهم خزي أغرق زي المصيام تدقق ما تنقين عميديا بقى حدار مك يدليه جن السوق جزء أنا جزاي ندلالة لنا رح نجانا لولي يوزه له يممر نا أقرأ من قدام إليه ميديا توزه له زيون حدش فاشن يوم زيون تحسبيت ون حدار يتدلي حدار زياد ليه مخنيات كلي حدار أسر بيتي اللي بلا كوني واي حقا فتح خركر خن كامن وار ندحر صبو خوينو ندحر كبر اللي وخوينو حدار اسريتي الان تكورو لي فلط مالتي حدار برحو بقى تايدا قلعه خاسلكا ولد بيلكا زور هو بقى سو خوين حجزني واه تولادكو غص ابو غص ادي نرايك عبكو عبي يصقعيو انت عينت مخنياتيو كمي عينت منفسي مص خمزلو حدا زي بهلنا زي سرعة هيمانتنا يستنقرس ازي فصيمو اغباب زي ولو كايدا سلازخونه سب بسروخ قربان يدلي يكسب زي قرب يدلي بسرعه كان كبر يدلي تايدا بقاسو الى كويزي ونايتم رباويان لمد يكوزي همزي عين بقى ساتنهم يولدامو فتي خاديخا بقى منغستي تورصلي حسابي اتاو غبر يكد سخاتر لها بقى كمزي عينت أبهلنا أنا بسرعتنا عايز أنا حنا ينبرن عيتك منون عقبتوني يقول قنت ولده فاشلنا مسألة صبقنا مسألة نتحفتنا ون حدار إثريتنا مسألة حدار بخبري حدار كو خبري نسبيتي انت عايز بهال خدان ود من يبل انت أيول بهال سبيت من بهال جزا من يبهال صبو غزال سرحه تاز غزازي دمني يبحال معرق سويت تراياون زي سويت من تبحال واحد اركا واي يبلا يدي يزلس زماوينت ويد مسؤولكا فت خوينكا منبار بك خوينكا منبار اي تفقدن مصحف عرسخا منينكا على ما يدلينن فقاده سغا ايدلينن ننفسي كنبر يزبل سب كن قديتا يقول كاوزي وصا كن لكريستنا يمطن تزرباسي صوينا بقى فقاده سغانا تراخونالو بقى سويل قال فقاده سغا هم انسسا حدار يولي ግን ሩካብ ይፍጽም እዩ ንእንስሳ ናብራ እዩ ክባልስ ስለዚህ ካውዚ መቆጣቢ አይደል ካውዚ ምዕራቢ አይደል እንሰብአው ክብርናውን ከንሐስብ ይግበአና እሴትናውን ከንሕሉ ይዝግበአና ቤተ ክርስቲያኑን ከንሕዝና ይግበአን ሕግ መጽሐፍ ብዛዕባ ሕግ ሓዳር ታይብል ምስጢር ኢልዎ ጾይሎ በኽነት ዘይኾነ በእሱልካ ፈቃድ ዘይኾነስ ሌትካ ዘይኮነስ ምስጢር ይላምጡ ወሰንቱ ምስጢር አብይ ውእቱ ቅዱስ ጳውሎስ ገልጾ አብይ ምስጢር ይልዎ ከፍለጥ ይግበኦ ለኪዕኻ መዝየንካ ሓዳርካ ሒስካ በድሕሪኡ በአጸኒዕኻ መንባር እያታ ንአና ተጠቕመና እሞ ከም ድልየትካ እሰብ ዘለዎ ኮይና ኣነብ ዘለዎ ኮይን ዘይኮነ ተቆልዓ ኣእምርኡ ተጎድአ ብስድነት ዝዓቢ ኣያቦ ኣያዶ ዘዕበይዎ ኣብ መንጎ ተንጠልጢሉ ዝዓበየ ቆልዓ ስና ኣእምርኡ ዝተጎድአ ቆልዓ አንደባራ ይብሎ መጽሓፍ ብሕጊ ዘይዓበየ ቆልዓ ኣቦን ኣደን ቀፂዖም ዘይዓበይዎ ቆልዓ እንታይ ይበሃል አንደባራ ይበሃል እንታይ ማለት እዩ ስርዓት ዘይብሉ እዩ ማለት እዩ እሞ ሞት እኳ ዘይንቆፃፀሮ ኮይኑ አቦ አልባ አዶ አልባ ክንዓቢ እንተገደደ ባዕልና አቦ አልባ አዶ አልባ ክንገብሮ ብፍትሕኖም ፀጣጣ ግን ምሕሳብ ያድልየና ድሕሪ ሓዳር ንበይንና ነብሮ ህይወት የለን ንውላድና ኢና ነበር ተኸፍአና ተመቸወና ንውላድና ንሓዳርና ንሃይማኖትና ንቃል ኪዳንና ኢልና ነበር
ንዩ ከመስዋዕት ትኸፍል ስለዚ ተሕዚ ሓዝ ዝረአ ዘሎ ማሕበረሰብ ብፍላይ ኣብቲ መንእሰይ ወለዶ ዝረአ ዘሎ ዘይምስተውዓል ዘምፅኦ ወይ ድማ ስቁልካ ስልጣነ እዩ ይበሃል እሞ እቲ ስልጣነ ድማ እንደገና ምስ ሃይማኖትናን ምስ እሴትና እንድሕር ዘይኸይድ ስልጣነ ተባሂሉ ክፅዋዕ ስለ ዘይግብኦ እዩ ማለት እዩ ገና ኢና ንቐፅል ኢና ግን ሰዓት ከይዱና ካሊእ ወንበር ላይ ፅበየሙለ እዩ መልእኽቲ ግን ኣሕሊፍና ክነሰናዋቱን ቤተሰብ ገዛ ኣብርሃም ኸዚ እውን ናይ ካሊእ ቤተ እምነት ፓስተራትም ናይ ካቶሊክ መራሕትን ወይም ደሞ ካልኦት መምህራን ኢና ትሉ ወገናት ምስ መምህር ቀሪብኩም ኣብ ገዛ ኣብርሃም ክትነጋገሩ ክትመያየጡ ትደልዩ በርና ክፍቲ እዩ ኸዝለ ፃውዒት ስለነቐርብ ኢና ኣብ ቀፃሊ ብ09660195 22 ኢላ ደወልኩም ክትረኽቡኒ ትኽእሉ ኢኹም ኣብ ገዛ ኣብርሃም ኣብዚ ብክልቲኹም ወገን ኮፍ ኢልና ኦርቶዶክሳዊ ተዋህዶ ታይ ትብል ታይ ተኣምን ስኻቱም ኸ ታይ ትብሉ ታይ ተኣምኑ ብላዛ ንዛተየሉ መድረኽ ክነዳሉ እንደሊ ኢና ስለዚ ፃውዒትና ነቐርብ ኣለና ምስ መምህር ቀሪብኩም ክትነጋገሩ በርና ክፍቲ እዩ ስለነበረና ሰዓት እግዚአብሔር አምላክና አልተመስገነ ይሁን ወስብሐት ለእግዚአብሔር